መሓዙትና። ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ብዘይ በደል ንጹህ ተፈሪዱ፣ በሊሕ ሳንጃ ክወቕዑ ናብ ከብዱ፣ ኣደራሻት ብሓዊ ክነዱ፣ ብዘይ ድሌት ህዝቢ ተገዲዱ፣ ከካብ ዓዱ ተሰዲዱ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ኣብ ኤርትራ ጎኒ ጎኒ እቲ ጅግንነታዊ ቅያ ህዝቢ ኤርትራ፣ ኣብ ልዕሊኡ እውን እዚ ዘይበሃል ግፍዕን ጭካነን ብገዛእቲ ስርዓታት ኢትዮጵያ ወሪድዎ እዩ። ካብ ራስ ቄሳር ክሳብ ራስ ዱሜራ፣ ካብ ግርማይካ ክሳብ ምጽዋዕ፣ ካብ ጫፍ ሳሕል ክሳብ ሃዘሞ፣ ኮታ ኣብ መላእ ኤርትራና በዞም ጨካናት ገዛእቲ ስርዓታት ኢትዮጵያ ኣብ ልዕሊ ህዝቢ ኤርትራ ዘይተፈጸመ ግፍዕን ዘይተፈተነ እከይ ተግባራትን የለን። ገዛእቲ ስርዓታት ኢትዮጵያ ኩሉ ግዜ ንህዝቢ ኤርትራ ብምሽሓጥ፣ መርገጺ እግሪ ኣብ ኤርትራ እንተረኺቦም፣ ንህዝቢ ኤርትራ ብዝተፈላለየ መገዲ ንምጥፍኡን ንምድምሳሱን ዘይገብርዎ እከይ ተግባራት የለን። ዝበዝሑ ምሁራትን ልሂቃናቶምን ድማ ዋላ እውን ኣብ ምዕቡል ዝብልዎ ዓለም እናነበሩ፣ ምእንቲ ባሕርን ኣፍደገ ባሕርን ንምምንዛዕ ክብሉ ዘየለ ታሪኽን ጽውጽዋይን እናምጽኡ ንህዝብና ከጽንቱ ወትሩ ዝጽሕፉን ዝፍክሩን ዘዘንትዉን እዮም። ኣብዚ ዝሓለፈ ወርሓት ባሕርናን ወደባዊት ዓሰብናን ንምውናን፣ ደግሲ ናይ ባሕርን ወደብ ዓሰብ ናይ ምውናንን ሕማምን ዳግማይ ክለዓል ብዓይንና ተዓዚብናን ብእዝንና ሰሚዕናን ኣለና። ሓንሳብ ጥራሕ ዘይኮነ ብተደጋጋሚ ግዜ ህዝቢ ኤርትራ ኣብ ኢትዮጵያን ቀርኒ ኣፍሪቃን ሰላም ንምምጻእን ንምንጋስን ብኣፍ ጥራሕ ዘይኮነ ብግብሪ መስዋእቲ እናኸፈለ ይሰርሓሉ ከም ዘሎ ኣብዚ ዝሓለፈ ሰለስተ ኣርባዕተ ዓመታት ብግብሪ ብዓይንና እንሪኦን ኩላትና ክንዋሳኣሉ ዝጸናሕናን ጉዳይ እዩ። ሕጂ እውን እንተኾነ ህዝቢ ኤርትራ ብኸምኡ እዩ ዝቕጽል ዘሎ። መንግስትን ህዝብን ኤርትራ ሃገራዊ ሰራዊት ሶማል ንምፍጣር ካብታ ዘይብሉ ብዓቕሙ እናካፈለ ልዕሊ 10,000 ሰራዊት ሶማል ከም ዘሰልጠነን፣ መንግስትን ህዝብን ኤርትራ ህዝቢ ሶማልን ናይ ቀደም መንግስቱን ንዝገበረሉ ዘይርስዕ ህዝቢ ምዃኑ ዘመስከረሉ ጥራሕ ዘይኮነስ፣ ካብኡ ሓሊፉ ነታ ዝተገብረትሉ ብዕጽፍታት ዝመልስ፣ ንሰላም ቀርኒ ኣፍሪቃ ድማ ዝብጆ ምዃኑ ብግብሪ ንዓለም የርኢ ኣሎ። ከምዚ ዝገብር ህዝብን መንግስትን ድማዩ መንግስትን ህዝብን ክበሃል ዝከኣል። እቶም ትማል መስዋእቲ ከፊልካ ሃገሮም ኢትዮጵያ ከይተረፈት ኣብ ርግኣታን ኣብ ህላወ መንግስቶምን ንምድሓን መስዋእቲ ዝኸፈለ መንግስትን ህዝብን ኤርትራ ገና ደም ሰማእታቱ ከይነቐጸ እንከሎ ብሕማም ባሕርን ኣፍደገ ባሕርን ተለኺፎም ከም ናይ ቀዳሞት ክፍክሩን ክነብሑን ክትርኢ እንከለኻ ዘይጓሃየ ኤርትራዊ የለን። ከምቲ ተሓጸብካዮስ ናብ ሓመዱ ኮይኑ ነገሩ። እዋኑ እዋን 21 ክፍለ ዘመን እዩ። ኣብ መበል 21 ክፍለ ዘመን ዘሎ መንግስቲ ዝመርሕ ሰብ ድማ ብተዛማዲ ካብቲ ናይ መበል 20 ክፍለ ዘመን ሰብ ስምዒቱ ተቖጻጺሩ ህዝቢ ክመርሕን ዝኾነ ዘሰሓሕብ ዘሎ ጉዳይ ብስኒት ክላዘብ፣ ካብኡ ሓሊፉ እውን ንክልቲኣተን ህዝብታት ብዘርብሕ መገዲ እንታይ እንተገበርና ይሓይሽ ብምባል ክመክርን ክላዘብን ልኡላውነት ጎረባብቱ ከኽብርን ኢኻ እትጽበዮ እምበር፣ ከምቲ እንሪኦ ዘለና ኣብ ዘዝተረኽበ መድረኽ ሌፍ ምባል ኣይኮነን። ሌፍ ምባል ደኣ እቶም ናይ 20 ክፍለ ዘመን ንሃገርና ዝወረሩ ሓይልታት መግዛእቲ ኢትዮጵያስ ይብልዎ ዶ ከይነበሩ? ብተባህለን ፈኸራን እንተኾይኑ ደኣ ሽዑ እኳ ይገድድ። ለባም መራሕን መንግስትን ግን ንሰላም እዩ ዝመርሕን ዝሰርሕን፣ ንሰላም እዩ ዝዝምር። እዚ ክበሃል እንከሎ ግን ኩሉ ግዜ በትሪ ኣብ የማናይ ኢዱ ሒዙ ከም ዝጓዓዝ ዘይምዝንጋዕ። ክቡራትን ክቡራንን ተኸታተልትና፣ ንሕጂ ቅድሚ ኣስታት 50 ዓመታት ወደባዊት ከተማ ዓሰብን ኣፍደገ ባሕራን ንምውናን ናይ ጸጥታን ሰራዊትን ገዛኢ ስርዓት ኢትዮጵያ ኣብ ልዕሊ ህዝቢ ዓሰብ ካብኡ ናብኡ እውን ኣብ ልዕሊ ህዝቢ ተቐማጦ ኣለልየ ዝኾኑ ዜጋታትና ናይ ዝፈጸሞ ዘስካሕክሕ ግፍዕን ነቶም ዝቐተሎም ንጹሃት 10 ኤርትራውያን ሬስኦም በዛብእ ከም ዝብላዕ ብዛዕባ ምግባሩን እታ ንእሽተይ ቁሸት ኣብ መወዳእታ ከም ቁሸት ከም እትቕህምን ዓሰብን ቀይሕ ባሕርን እምበር ወናኒ ባሕርን ወደብን ዝኾነ ህዝቢ ኤርትራ ኣየድልየናን እዩ ብምባል ናይ ዝፈጸምዎ ግፍዒ ሰነዳት ህዝባዊ ግንባር ብምውካስ ከነቕርበልኩም ኢና። ነዚ ትሕዝቶና እዚ ናብ ኩሉ ኤርትራዊ ብፍላይ ከኣ ናብ መንእሰያት ምእንቲ ክበጽሕ ብወገንኩም ሸርን ላይክን ክትገብርዎ ንላበወኩም። እቶም ሳብስክራይብ ዘይገበርኩም ከኣ ሳብስክራይብ ምግባር ኣይትዘንግዑ። ሕጂ እምበኣር ናብቲ ዘስካሕክሕ ግፍዒ ናይ ሰራዊት ኢትዮጵያ ዘዘንቱ ታሪኽ ክንሰግር። ኤፍረም ግደ፣ ሰናይ ምክትታል። ኣላሌ። ደሃይቶም 10። በዓል ዑስማን። ግንቦት 1976 ዓመተ ምህረት፣ ነታ ኣሕዋት፣ ደቂ ሓወቦታት፣ ደቂ ኣኮታትን ደቂ ሓትኖታትን ዝኾኑ ልዕሊ 30 ስድራ ቤት ዝነብርዋ ኣላሌ ቀዳዊት ኣይነበረትን። ሓደ ረፍዲ ክንዲ ዕጽፊ ነበርታ ዝኾኑ ጦር ሰራዊት ዝጸዓነት ወተሃደራዊት መኪና ካብቲ ኣብ ዓሰብ ዝነበረ ብመበል 26 ዝፍለጥ ሓደገኛ መዓስከር ተበጊሳ ናብታ ቁሸት ገጻ ኣምርሐት። እቲ ምንቅስቓስ ንተቐማጦ ዓሰብ ልሙድ ስለ ዝነበረ፣ ነታ ብናህሪ ክትሕምበብ ዝጀመረት መኪና ዘቕለበላ ኣይነበረን። ካብ ዓሰብ 15 ኪሎ ሜተር ርሒቑ ንዝርከብ መዕርፎ ነፈርቲ ንየማን ገዲፋ፣ ጉዕዞኣ ምስ ቀጸለት ግን ናይ ደሓን ከም ዘይኮነት ክበርሃሎም ከኣለ። ኣብቲ እዋን እቲ ተጋደልቲ ተጋድሎ ሓርነት ኤርትራ ኣብ ማራን ዓንደባን ኣንጻር ጸላኢ ውግእ ከፊቶም ስለ ዝነበሩ፣ እቶም ጦር ሰራዊት ንረዳት ይኸዱ ምንባሮም ግምት ናይ ዝበዝሑ ናብ ዓሰብ ብእግሮም ዘጓዕ እናበሉ ዝረኸብዎም ደቂ እቲ ከባቢ ነበረ። ወተሃደራት ኣብ ምምላሶም ሰለማዊ ህዝቢ ከይልክሙ ብምስጋእ ከኣ ብጎቦ ልቦም ጉዕዞም ቀጸሉ። ጸላኢ ኣብ ዘካየዶ ዝነበረ ኣኼባታት በይሉል ንምቁጽጻር ዘካየዶ ፈተነ ክዕወት ዘይከኣለሉ ምኽንያት፣ ህዝቢ ናይታ ዓድን ከባቢኣን ኣብ ጎኒ ጀብሃ ደው ስለ ዝበለ ምዃኑ እናሓንሓነ ይገልጽ ነይሩ እዩ። በዚ ኸኣ ነቶም ተጋደልትን ተሓባበርቶም ዝበልዎምን ንምርካብ ኣብ ገለ ዓድታት ገዛ ገዛ እናኣተዉ ተፍትሽ ከየካይዱን ህዝቢ ከይቀትሉን ከኣ ዓቢ ሻቕሎት ነበረ። ህዝቢ እቲ ከባቢ ሰውርኡ ንምዕዋት ምስ ተጋደልቱ ክገብሮ ዝጀመረ ምድግጋፍ ካብ ጸላኢ ዝተኸወለ ኣይነበረን። ብፍላይ ሰብ ጀላቡ ካብ ወደባት ስግር ባሕርን ዓሰብን ዕጥቂ፣ ስንቅን ካልእን ንውድብ ዘገልግል ዝተፈላለየ ንብረታትን ጽዒኖም ኣብ ማርሳ ራስ ታርማ ከም ዘራግፍዎ ጸላኢ ኣዳዕዲዑ ክፈልጥ ምስ ጀመረ፣ ኣብ ዓውደ ውግእ ዘጋጥሞም ዝነበረ ስዕረት ክጻወሮ ኣብ ዘይክእለሉ ደረጃ በጺሑ ነበረ። ህዝቢ ንምርዓድ ድማ ምስ ተጋደልቲ ከም ዝተሓባበሩ ዝጠርጠሮም ምእሳር፣ ኣብ ቅድሚ ቆልዓ ሰበይቲ ሰባት ምርሻንን ምሕናቕን ስርሐይ ኢሉ ተተሓሓዞ። ሓደ መዓልቲ ከም ልማዱ ጠርጢረዮም ዝበሎም ሰባት ንማሕነቕቲ ቀረቦም እሞ፣ ኩሉ ነባሪ ዓሰብ ኣብቲ ናይ ማሕነቕቲ ቦታ ነጋዴ ዝበሃል ከባቢ ክርከብ ጥብቂ ትእዛዝ ኣመሓላለፈ። ሰራሕተኛ ትካል መጻረዪ ነዳዲ ሪፋይነሪ ዝነበረ ስእለ ዘርኣብሩኽን ኣብታ ከተማ ትካል ቤት ስእሊ ከፊቱ ዝነበረ ጠዓመን ካብቶም ንማሕነቕቲ ዝቐረቡ ሰባት ነበሩ። ሓደ ካብኣቶም ገና ዘይተጠመቐት ናጽላ ስለ ዝነበረቶ፣ ነታ መሸንቆቓ ገመድ ናብ ክሳዱ ከእትውሉ እንከለዉ፣ ህዝቢ ኤርትራ ንመሰሉ እዩ ዝቃለስ ዘሎ። ሎሚ እንተተሓነቕኩ፣ እቲ ቃልሲ ግን ክሳብ እታ ኣብ ማሕዘል ኣዲኣ ተሪፋ ዘላ ጓለይ ክቕጽል እዩ። ኣይምሰልኩም፣ ኢሉ ብዓውታ ጨደረ። እቲ ሕማቕ ክርኢ ብግዴታ ኣብ ዙርያኦም ዓሲሉ ዝነበረ ህዝቢ በቲ ዘረባ ልቡ ተተንከፈ። ናብ ገገዝኡ ምስ ተመልሰ ኸኣ ዕላሉ ብዛዕባኡ ጥራይ ኮነ። ብፍላይ መንእሰያት ናይቲ ከባቢ ነቲ ዘረባ እናዘከሩ ብምረት መግዛእቲ ከስተንትኑን ኣብ ከባቢኦም ዝካየድ ዝነበረ ቃልሲ ክጽንበርዎን ጀመሩ። ለባምን ዘይድፈርን ግርማ ዝነበሮም ኣቦይ ሓጂ ዑመር ጊዕዳር ሽሕም ፍርሒ እንታይ ምዃኑ ዘይፈልጡ ደፋር ሰብኣይ እዮም ዝነበሩ። ኣብቲ እዋን እቲ ኸኣ ጭቃ ዓዲ ኮይኖም የገልግሉ ነበሩ። ሰለስተ ሓዳር ስለ ዝነበሮም፣ ሸዓ ምስታ ሳልሰይቲ በዓልቲ ቤቶምን ደቆምን ኣብ ዓሰብ ሓደሩ። ጸላኢ ንሰሜን ገጹ ይወፍር ምህላዉ ምስ ሰምዑ፣ ልቦም ኣይቀሰነን። ከይቆረሱ ኸኣ መኪኖም ኣተንሲኦም ናብታ ደቆምን ኣሕዋቶምን ዝገደፉላ ዓዶም ኣላሌ ተበገሱ። ናብታ ቁሸት ቅልቅል እንተበሉ፣ ጸላኢ ድሮ ክሳብ ራስ ታርማ ዘሎ ጎላጉል ተዘሪእዎ፣ ናብ ኣላሌ ገጹ ኸኣ ክግስግስ ተዓዘቡ። ኣብ ልዕሊ እታ ቁሸት ገለ ሕማቕ ተግባር ክፍጽም ምዃኑ ኣብኡ እንከሎ ነብሶም ነጊርዎም እዩ። ስድራይን ኣሕዋተይን ዝረኸቦም ይርከበኒ ብምባል ከኣ ትኽ ኢሎም ናብ ኣላሌ ቀጸሉ። ካብ ዓሰብ ንሰሜን ኣስታት 30 ኪሎ ሜተር ርሒቓ ኣብ ጥቓ ማርሳ ራስ ታርማ እትርከብ ኣላሌ፣ ተፈጥሮ ጸግኡ ዘይበቐቐላ ሃብታም ገጠር እያ ዝነበረት። ብጸጋታት ባሕሪ፣ ፍርያት ጨውን ጥሪትን ሃብታም ኣብ ርእሲ ምንባራ፣ ጎላጉል ዝዓብለሎ ቅርጺ መሬታ፣ ምስቲ ሓሓሊፉ ዝርከቦ ንኣሽቱ ኩጀታትን ካብ ዓንዳባ፣ ማራን ዶንዖቢን ተበጊሱ፣ ንጎላጉላ ሰንጢቑ ናብ ባሕሪ ምስ ዝፈስስ ሩባ ካልዓን ፍሉይ ጽባቐ ስለ ዝህባ፣ ሓንሳብ ዝኣተዋ ሰብ ግደፋ ኣይመጾን እዩ። ኣብ ደንደስ ባሕራ ኣሳፊሑ ንዝርከብ ዘይሃስስ ድሙቕ ሓምላይ ሕብሪ ዘለዎ ዕሙር ገረብ ሾራ፣ ቆጽሉ እናሸምጠጣ ዝምገባ ሓሽከት ኣግማል ስልም ኢለንኦም ክትርኢ እንከለኻ ኸኣ ዝፈጥሮ ባህታ ፍሉይ እዩ። ኣብቲ እዋን እቲ ነበርቲ ኣላሌ ነቲ ሙቐት ዝዓብለሎ ክሊማ ተጻዊሮም እዮም መዓልታዊ ንጥፈታቶም ዘካይዱ ዝነበሩ። ድሕሪ ቀትሪ መሬት ጠለስ ምስ በለ፣ ገሊኦም ደሃይ ናይተን ኣብ ደንደስ ባሕሪ ዝዕሽግወን ጀላቦኦም ንምፍላጥ ናብ ራስ ታርማ፣ ገሊኦም ከኣ ነተን ወፊረን ዝወዓላ ኣግማል፣ ከብትን ጠለበጊዕን ንምቕባል ናብ በረኻ፣ ዝተረፉ ኸኣ ናብቲ 15 ሄክታር ዝበጽሕ ግራውቲ ጨው ይወፍሩ። ጸሓይ ኣብ ምዕራባ ኩሉ ነናብ ገዝኡ ምስ ተመልሰ ድማ፣ ከካይዶ ናይ ዝወዓለ ንጥፈታትን ዝተዓዘቦ ምንቅስቓስን ሕድሕዱ ሓበሬታ ይለዋወጥ። ኣብታ ረፋድ ግን ኩሉ ነገር ተቐያየረ። ደበና ጥፍኣት ኣብ ልዕሊ እታ ቁሸት ኣንጠጠየ። ወተሃደራት ኣፈሙዝ ጠበንጅኦም ናብቲ ህዝቢ ብምቕናዕ ዕግርግር ኣእተውሉ። ንሰብኡት እናጋፍዑ ንበይኖም ክፈልይዎም ምስ ጀመሩ፣ ኣንስቶምን ቆልዑቶምን ብኽያት ጥራይ ኮኑ። ኣቦይ ሓጂ ዑመር ጊዕዳር ሽሒም ገና ኣብ መኪንኦም እንከለዉ እዮም ወተሃደራት ማዕጾ ናይ መኪና ብሓይሊ ፈግ ኣቢሎም ብምኽፋት ብኳሌቶኦም ሓኒቖም ዘውጽእዎም። ኣቐዲሞም ምስ ዝፈለይዎም ትሽዓተ ሰብኡት ድሕሪ ምጽንባር ድማ እናኸብከቡ ናብ ሸነኽ ደንደስ ባሕሪ ወሰድዎም። ኣብኡ ዝነበረት ሓንቲ ትራክተር ናይ ደቂ ዓድን መኪና ናይ ኣቦይ ሓጂ ዑመርን ድማ ደድሕሪኦም ኣስዓብወን። ክርሽንዎም ትእዛዝ ዝጽበዩ ዝነበሩ ክመስሉ፣ ምስኣተን ኣጸግዕ ኣቢሎም ጠበንጅኦም ኣቕንዑሎም። ኣብ ቅድሚ ዓይኖም ሕማቕ ከይርእዩ ዝሰግኡ ደቆምን ኣንስቶምን፣ እቶም ወተሃደራት ተመለሱ እናበልዎም ደድሕሪኦም ሰዓቡ። ብሰደፍ ጠበንጅኦም እናዘበጥዎምን እናሓምተልዎምን እንከለዉ እውን ምስኣቶም እንተዘይተሓወስና እናበሉ ተሃላለኽዎም። ብፍላይ ወላዲቱ ነቦይ ሓጂ ዑመር ጊዕዳር፣ ኣደይ ፋጥማ መሓመድ ኣሕመዲን ፍጹም ምዕጋስ ኣበየኦም። ኡይ እናበላ ካብ ደቀን ከም ዘይተርፋ፣ መሰቕበጽኦም ከኣ ምስኣቶም ክጽንበራ ፈቐዱለን። ወተሃደራት ተሓቢኦም ዝተረፉ ሰብኡት ከይህልዉ ንምፍታሽ ገዛ ገዛ ክኣትዉ ጀመሩ። ጸሓይ ድሮ መሪራ ስለ ዝነበረት ግን ሙቐታ ጸላዕላዕ ኣቢልዎም ኣብ ቀረብኦም ዝነበራ ኣባይቲ ጥራይ ፈቲሾም ገደፍዎም። ብድሕሪ እዚ ነቶም 10 ሰብኡትን ኣደይ ፋጡማን ሒዞም ናብ ዓሰብ ተበገሱ። ነታ ትራክተርን ቮልክስቫገንን ድማ ምስኣቶም ተማልእወን። ኣብ ራስ ታርማ ዝጸንሓቶም ጃልባ ናይ ኣቦይ መሓመድ እስማዒል ካሳ፣ "ንብረት ወንበዴ ተጓዕዕዝ እያ" ብምባል ብንግህኡ ምስ ጽዕነታ ስለ ዘቃጸልዋ፣ እታ ትራክተርን ቮልክስቫገንን እውን ተመሳሳሊ ዕጫ ከጋጥመን ምዃኑ እቲ ህዝቢ ገመተ። እቲ ኣንጸላልዩ ዘርፈደ ደበና ጥፍኣት ምስ ተቐንጠጠ፣ ምስ ቆልዓ ሰበይቲ በይኑ ዝተረፈ ኣቦይ ቃስም ጊዕዳር ሽሕም፣ ደሃይ ናይቶም ዝተወስዱ ኣሕዋቱ፣ ኣዲኡን ካልኦትን ንምፍላጥ፣ ንጽባሒቱ ኣንጊሁ ብእግሩ ንዓሰብ ነቐለ። ኣብታ ከተማ ንዝቕመጡ ኣዝማዱን ተሰማዕነት ኣለዎም ዝበሎም ገለ ሰብ ጸጋን ረኺቡ ኸኣ ብዛዕባ እቲ ኩነታት ሓበሮም። ኩላቶም ሰንቢዶም በብዓቕሞም ሃለዋቶም ንምፍላጥ ተጓየዩ። እቶም ወተሃደራት ኣብ መዓስከሮም ዳጒኖሞም ከም ዝነበሩ ሓበሬታ ረኸቡ። ሰብ ክሪኦምን መግቢ ከብጽሓሎምን ከም ዘይፍቀዶም ምስ ፈለጡ ኸኣ፣ እንተ ተመሰለልና ብምባል ብሰበሰብ ገይሮም ነቶም ሓለፍቲ ጉቦ ኣዕመኽዎም። ሳላ ገንዘብ ናብቲ ሰለማዊ ሰብ ዘይቀርቦ ተፈራሒ መዓስከር ኣትዮም ገጽ ኣሕዋቶም ክርእዩ ከኣሉ። ድሕሪ ገለ መዓልታት ግን እቶም ወተሃደራት ካብቲ መዓስከር ኣውጺኦም ብቤት ፍርዲ ዝፍረዱ እሱራት ናብ ዝሕየሩሉ ሚኒቦል ዝበሃል ቤት ማሕቡስ ኣሰጋገርዎም። ሽዑ እተን ምስ ደቀን መሬት ኣፍ ዕንቁ ኮይናተን ዝቐንያ ኣደይ ፋጥማ ብዋሕስ ተለቃ። እቶም ዝገደፍኦም ሰብኡት ግን ነዊሕ ከይጸንሑ ደሃዮም ሽታ ማይ ኮይኑ ተረፈ። ዝወሓዘ ደም ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ብጽዋራት ፋሽስቲ ዘይርስዑ፣ ንኣሽቱ ዕምበባ ብዕሸሎም ክኣትዉ ጸበባ፣ ንእስነቶም ገና ከይመለኡ ተቖሪኖም ናብ ሸቐጥ ክኣትዉ፣ ኣይረሳዕናን፣ ንሕናስ ኣይረሳዕናን። ዝወሓዘ ደምና ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ብጽዋራት ፋሽስቲ ኤሪትራዊ መሰሉ ክሕሎ ብዘይበደል ብጥይት ክቕሎ፣ ብማእሰርቲ የእዳው ክሕርሓሩ፣ ብኸረንቲ ብሓዊ ክሓሩ፣ ኣይረሳዕናን፣ ንሕናስ ኣይረሳዕናን። ኩሉ ኣባል ስድራ ቤትን ኣዝማድን ደሃዮም ንምርካብ ላዕልን ታሕትን እናበለ እንከሎ፣ ንኢትዮጵያ ተወሲዶም ኣለዉ፣ ኣብ ደሴ ዝበሃል ዓዲ ኸኣ ተኣሲሮም ኣለዉ ዝብል ወረ ክናፈስ ጀመረ። ናብቲ ቦታ ብምኻድ ንሓለፍቲ ገንዘብ እናዕመኹ ኣብተን ኣብያተ ማእሰርቲ እውን ኣትዮም ደለይዎም። ኣብኡ ምስ ሰኣንዎም ግን እንደገና ኣብ ርሑቕ ክፋል ኢትዮጵያ ተዳጒኖም ከም ዝነበሩ ዘመልክት ዘይርጉጽ ሓበሬታ ረኸቡ። ከይወዓሉ ከይሓደሩ ናብቲ ቦታ እውን ቀጸሉ። እቲ እቶም ስድራ ቤት ዘይተኣደነ ገንዘብ ኣባኺኖም ከብቅዑ፣ ሽዑ እውን ደሃይ ዝበሃል ፍጹም ኣይረኸቡን። ሓንቲ ወተሃደራዊት መኪና ኣብ ከባቢ ኣላሌ ናብ ዝርከብ ዓቢ ሩባ ክትመላለስ ቀንያቶ ነበረት። ተቐማጦ ናይታ ቁሸት የቕልቡላ እኳ እንተነበሩ፣ ንምንታይ ዕላማ ኣብ ገምገም ሩባ በበጺሓ ትምለስ ነይራ ግን ዝፈልጥዎ ኣይነበሮምን። እቶም ዝተወስዱ ሰብኡት ማለት ዑመር ጊዕዳር ሽሕም፣ መሓመድ ጊዕዳር ሽሕም፣ ኣሕመድ ጊዕዳር ሽሕም፣ ዓብደላ ዑመር ጊዕዳር፣ ወዱ ንዑመር ጊዕዳር፣ መሓመድ ዓሊ መሓመድ፣ ኣቦይ መሓመድ ኢብራሂም ሽሕም፣ ኢብራሂም ዮሱፍ ዒበሮ፣ ሬዶ ሓምና ዳውድ፣ መሓመድ ኣድም መሓመድን መሓመድ እስማዒል ካሳን ዋና ጃልባ ደሃዮም ካብ ዘይርከብ ኣስታት ሰለስተ ኣዋርሕ ኣቑጺሮም ኣብ ዝነበሩሉ ግዜ፣ ሓደ ረፋድ ጓሶት ጥሪቶም ገዲፎም ካብ በረኻ ተብተብ እናበሉ ክመጹ ገለ ካብ ነበርቲ ናይታ ቁሸት ብማዕዶ ተዓዘብዎም። ኩነታቶም ናይ ደሓን ይመስል ስለ ዘይነበረ፣ ዘጋጠመ ሕማቕ ነገር ከይህሉ ሰጊኦም ከብዶም ሓቒፎም ተጸበይዎም። እቶም ጓሶት ደቂ እታ ጎረቤት ኣላሊ ዝኾነት ኣፍሓ እዮም ዝነበሩ። ኣብ ደንደስ እቲ ናይ ጦር ሰራዊት መኪና ክትመላለሶ ዝቐነየት ሩባ ድማ እዮም ተበጃሪጉ ፋሕፋሕ ዝበለ ክዳውንቲ ብማዕዶ ዝረኣዩ። ናይ መን ምዃኑ ንምፍላጥ ቀሪቦም ክርእይዎ እንተፈተኑ ግን ብጨና ምቕራብ ከልኦም። ኣፍንጫኦም ብዑማ ሸፊኖም ቀስ እናበሉ ቀረብዎም። ኣካላት ሰብ ተበናጢሱን ተበጃጂሉን፣ ጫማታት መሰእጋር ሰብ ንበይኑ ተደርብዩ ክትሪኦ ፍጹም ዘስካሕክሕ ኮይኑ ኸኣ ጸንሖም። ናይ በዓል መን ከም ዝኾነን መዓስ ከም ዝተደርበየን ብልክዕ ንምፍላጡ ኣጸገሞም። ግዜ በሊዑ ክጨኑ ምስ ጀመረ፣ ኣዛብእ ብሽታ ተመሪሖም ካብ ርሑቕ ብምምጻእ ክጻወቱሉ ከም ዝቐነዩ ግን ከረጋግጹ ከኣሉ። ናብ ኣላሌ ምስ ኣተዉ፣ ነቲ ዘጋጠሞም ኩነታት ንዓበይቲ ዓዲ ሓበርዎም። ዓበይቲ ዓዲ እቲ ሬሳታት ናይቶም ዝቐበጽዎም ኣሕዋቶም ክኸውን ከም ዝኽእል ጠርጢሮም፣ ነቲ ሰለስተ ኣሕዋቱ ጠፊኦሞ ብሻቕሎት ዝቕሎ ዝነበረ ኣቦይ ቃስም ጊዕዳር ሓበርዎም። ኣቦይ ቃስም፣ ሬሳ ኣሕዋትካ ተረኺቡ ኢሎም ዘርድእዎ ዘለዉ መሲልዎ ብስንባደ ቀዘዘ። ልቡ ክትሰቱ ስለ ዝደለየት፣ ንእለቱ ብኽልተ መታልሑ ረሃጽ ወረር ወረር በሎ። ቃስም፣ ኣጆኻ፣ ሰብኣይ እንዲኻ። ንኹሉ ኸኣ ክትጾሮ ኣለካ። ደሓር ከኣ እቲ ሬሳታት ናይ ካልኦት ሰባት እውን ክኸውን ይኽእል እዩ። ጸላኢ እኮ ክንደይ ሰብ ዓሰብ እዩ ዘጋፍዕ ዘሎ። እናበሉ ከጸናንዕዎ ፈተኑ። ኣቦይ ቃስም ውንኡ ፈሊጡ ቁሩብ ምስ ተደዓዓሰ፣ ነቲ ዝተባህለ ሬሳታት ብዓይኑ ከይረኣዮ ከም ዘይድቅስ ከኣ ሓበሮም። ዓበይቲ ዓዲ ኣላሌ ምስ ሽማግለታት ኣፍሓ ብምዃን ሒዞሞ ኸኣ ናብቲ ቦታ ኣምርሑ። ቃስም ዘየቕርብ ጨና ከይዓጀቦ፣ ነቲ ዝበስበሰ ክዳውንትን ጫማታትን ተዓኒዱ ጠመቶ። ገሊኡ ናይ ኣሕዋቱ ምዃኑ ኸኣ ብቕጽበት ኣለለዮ። ቃስም ብጓሂ ኣብራኹ ጠሊመንኦ ኣብ ዝነበሮ ኩርምይ ምስ በለ፣ መላእ ኣካላቱ ክሳብ ዘንፈጥፍጥ ከኣ ብብኽያት ተነኽነኸ። ጸላኢ ነቶም ሰብኡት ካብቲ ቤት ማሕቡስ ኣውጺኡ፣ ኣእዳዎም ብመቑሕ ንድሕሪት ኣሲሩ፣ ኣብቲ ደንደስ ሩባ ምስ ረሸኖም፣ ሰብ ከይረኽቦም ብምባል ኣብ ዝወደቕዎ ሓመድ ደፊንዎም እዩ ዝተመልሰ። ቤተሰቦም ከይረኽብዎም ከኣ ብወተሃደራዊት መኪና ገይሩ ናብቲ ቦታ እናተመላለሰ ምሉእ ወርሒ ተኸታተሎም። ሬሳታት ናይቶም ግዳያት በስቢሱ ብሽታ ምቕራብ ምስ ከልኦ ግን ምክትታል ኣቋረጾ። ኣቦይ ቃስም ነንስቶምን ኣዲኡን ከመይ ገይሩ ከም ዘርድአን ከም ዘደዓዕሰን ፍጹም ሓርበቶም። ንብዓቱ ሓቢሱ ኣብ ዓሰብ ንዝነበሩ ኣዝማዱ መግነዚ ዓለባ ሒዞም ብቕልጡፍ ክመጽዎ መልእኽቲ ሰዲዱ ምስቶም ሽማግለታት ናብ ዓዱ ተበገሰ። እቶም ዓጽመ ስጋ እዚኣ ንኹስቶ፣ እዚኣ ድማ ንእገለ እናበሉ ብቑመት ግዳያት ገሚቶም ዝቐደድዎ 10 ዓለባ ሒዞም ቀዲሞሞም ኣብ ዓዲ ኣትዮም ጸንሕዎም። ዓዲ ብኣውያትን ዋጭዋጭታን ምእንቲ ኸይትናወጽ፣ ዓበይቲ ዓዲ ጓሂኦም ኣብ ውሽጦም ጼሮም ጸሓይ ክሳብ እትዓርብ ትም በሉ። መሬት ዓይኒ ምስ ሓዘ ኸኣ፣ ዓለባታት ሒዞም ተመራሪሖም ናብቲ ቦታ ኸዱ። ጨና ቀትሪ ካብ ዝወዓሎ ገዲዱ ፍጹም ምቕራብ ከልኦም። ግድን ካብኡ ልዒሎም ሓመድ ኣዳም ነቲ ሬሳታት ከልብስዎ ስለ ዝነበሮም ግን፣ ኣፍንጭኦምን ኣፎምን ዓቢሶም፣ ኣእዳዎም ብጨርቂ ጠምጢሞም፣ ድምጾም ሓቢኦም፣ ብብርሃን ናይ ወርሒ እናተሓገዙ፣ ፍቖድኡ ንዝተዛሕዝሐ ኣዕጽምቲ ምሉእ ለይቲ ክኣርይዎ ሓደሩ። ዘዝተረኽበ ዓጽሚ ናይ መኖም ምዃኑ ስለ ዘይፍለጥ፣ ንኹሉ ኣብ ሓደዮም ዝእክብዎ ዝነበሩ። ገሊኡ ኣዕጽምቲ ግን ምስ ስግኡ ብኣራዊት ግዲ ተወሲዱ ኮይኑ ክረኽብዎ ኣይከኣሉን። ተኾርምዩ ዝዕዘብ ዝነበረ ኣቦይ ቃስም ጊዕዳር፣ ነፍሲ ወከፍ ዓጽሚ ካብ ቦትኡ ክለዓል እንከሎ፣ ናይ መኖም ኮን ይኸውን እናበለ ይነብዕን የስተንትንን ነበረ። ኣብ መወዳእታ፣ ነቲ ኣዕጽምቲ ብሰለስተ ዓለባ ድሕሪ ምግናዝ፣ ጸላኢ ከይፈልጦም፣ መሬት ከይበርሀ፣ ኣብ ዓዲ ሓመድ ኣዳም ኣልበስዎም። ኣቦይ ቃስም ጊዕዳር ኣሕዋቱ ቀቢሩ ገዝኡ ክኣቱ እንከሎ፣ ደቁ ይኹኑ በዓልቲ ቤቱ ኣይረኣይዎን። ኣብ ትሕቲ ኮቦርትኡ ኣትዩ እናነብዐ እንከሎ'ዮም ንግሆ ክቖርስ ካብ ዓራቱ ዘተንስእዎ። ገጹ ብንብዓት ዓዝዒዙን ኣዒንቱ በርበረ መሲሉን ምስ ረኣይዎ ሰንቢዶም፣ "ኣቦ፣ ኣቦ፣ ገለ ኾንካ ኣለኻ?" እናበሉ ኩነታቱ ክፈልጡ ኣብ ዙርያኡ ዓሰልዎም። ንሱ ግን ውሽጡ ሕምስምስ ዘበሎ ጓሂ ስለ ዝዓዘሞ፣ ካብ ዓይኑ ዝፈስስ ዝነበረ ንብዓት ብዑማ እናሓበሰ ስቕ ኢሉ ዓይኒ ዓይኖም ጠመቶም። ደጋጊሞም ምስ ሓተትዎ ግን፣ "ደሓን፣ ግዜ ደኣ ይነውሕ እምበር፣ እቲ ሕነስ ክፍደ እዩ" ብምባል፣ ጸላኢ ሰለስቲኦም ኣሕዋቱን ወዲ ሓዉን ዝርከብዎም 10 ሰብኡት ኣላልየ ኣብ በረኻ ረሺኑ ምስ ገደፎም፣ ሬስኦም ኣራዊት ክጻወተሉ ከም ዝወርሐ ነገሮም። ሽዑ ደቁን ምስኣቶም ኣብ መኣዲ ከቢቦሞ ዝነበሩ ደቂ ሓዉን ሰንቢዶም፣ ነቲ መኣዲ ገዲፎም ንግዳም ነፈጹ። ኣቦይ ቃስም ጊዕደርን ካልኦት ሓያሎ ዓበይቲ ዓድን ናይታ ቁሸት፣ እቲ ኣብ ልዕሊ ኣሕዋቶም ዝተፈጸመ ግፍዒ ኣመና ስለ ዘስካሕክሖም፣ ዝኸፍአ ካልእ ከይረኣዩ ነዊሕ ከይጸንሑ ናብ ስደት ኣምርሑ። እቶም ድሮ ጎቢዞም ዝነበሩ ኣባላት ስድራ ናይቶም ዝተቐትሉ ሰለስተ ኣሕዋት ከኣ፣ ሕነ ኣቦታቶም ክፈድዩ ብኡ ንብኡ ናብ ገድሊ ተሰለፉ። እቶም ዝተረፉ እውን፣ ካብዚ ደም ኣሕዋትናን ኣቦታትናን ዝፈሰሰሉ ቦታ ክንርሕቕ ኣለና ብምባል፣ ኣብ መንጎ ዓሰብን መዕርፎ ነፈርትን ናብ ዝርከብ ገምገም ባሕሪ ገዓዙ። መካዕካዕ እትበሃል ሓዳስ ቁሸት ከኣ ኣብኡ መስረቱ። ተፈጸመ። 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 ኣዘንታዊ ኣሕመድ ቃስም ጊዕዳር፣ ወዱ ነቦይ ቃስም ጊዕዳር። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ካልእ ግዜ ብኻልእ ትሕዝቶ የራኽበና። ሰላም ወሰናይ። ዘለኣለማዊ ዝኽሪ ንኹላቶም ሰማእታት ኤርትራ ይኹን። ዓወት ንሓፋሽ። ዘብልና። ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ብዘይ በደል ንጹህ ተፈሪዱ፣ በሊሕ ሳንጃ ክወቕዑ ናብ ከብዱ፣ ኣደራሻት ብሓዊ ክነዱ፣ ብዘይ ድሌት ህዝቢ ተገዲዱ፣ ከካብ ዓዱ ተሰዲዱ። ዝወሓዘ ደምና። ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ዘይርስዑ ንኣሽቱ ዕምበባ፣ ብዕሸሎም ክኣትዉ ጸበባ፣ ንእስነቶም ገና ከይመለኡ ተቖሪኖም ናብ ሸቐጥ ክኣትዉ፣ ኣይረሳዕናን ንሕናስ ኣይረሳዕናን። ዝወሓዘ ደምና። ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ኤሪትራዊ መሰሉ ክሕሎ፣ ብዘይ በደል ብጥይት ክቕሎ፣ ብማእሰርቲ የእዳው ክሕርሓሩ፣ ብዃረንቲ ብሓዊ ክሓሩ፣ ኣይረሳዕናን ንሕናስ ኣይረሳዕናን።